زانتا لافانيا غارنر صبق لب زلوا ኣብ መወዳእታ ናይ ሕልማ ሰብኣይ ከም ዝረኸበት ዝኣመነት ጓል ኣንስተይቲ እያ ነይራ። ብዕምቀት ዘፍቅራን ባዕላ ክትከውን እትኽእለሉ ሰብኣይ ዝረኸበት ይመስልዋ ነይሩ። እቲ ዝሕዝን ግን ህይወታ በቲ ክከናኸናን ከፍቅራን ቃል ዝኣተወላ ሰብኣይ ብጭካነ ክሓፅር እዩ። ኣብ ሓንቲ ዝሕዝን መዓልቲ ብቁጣዕ ነዳዲ ክኽዕወላን ከንድዳን እዩ። እዚ ድማ ንፈተውታ ዝሕዝንን ብምሉእ እቲ ሕብረተሰብ ዘስንብድን ተኸታታሊ ፍጻመታት የስዕብ። ሓደ ሰብ ነቲ የፍቅሮን ሙሉእ ህይወቱ ምስኡ ክሓልፎ ይደልን ዝበለ ሰብ ብጭካነ ከጥቃዕ ዝድርኾ እንታይ ክኸውን ይኽእል? እዛንታ ናብ ቺካጎ ኢሊኖይስ ይወስደና። ቺካጎ ብህይወት ብተሓጓስን ብታሪኽን ዝተመልአት ዓባይ ከተማ እያ። በቶም ነዋሕቲ ህንጻታትን ጽቡቕ ጎደናታትን ሕልምታት ዝፍጠሩላን ዝፈርሱላን ቦታ እያ። ግን ከም ዝኾነት ዓባይ ከተማ ቺካጎ እውን ጸልማት ሸነኽ ኣለዋ እዩ። ኣብ ድሕሪት ጽባቐን ስሕበትን ኣብ ጸልማት ዝተሓበ ሓቀኛ ገጽን ገበንን ሓደጋን ኣሎ። ጓል 35 ዓመት ላቫንያ ጋርነር ብፍቕሪ ቪቭ እንዳተባህለት ትጽዋዕ ነይራ። ኣብ ደቡባዊ ቺካጎ ትነብር ነበረት። ወትሩ ኣብ ገጻ ፍሽኽታ ዘይፍለያ ጓል ኣንስተይቲ እያ ነይራ። ብሓቂ ዝፈትዋ ብዙሓት ኣዕሩኽ ነይሮም እዮም። ምዝንጋዕ እትፈቱ ፈተውታብ ዘድልይዋ እዋን ድማ ወትሮ እትህሉ ሰብ እያ ነይራ። እቲ ኣወንታዊ ረኣያን ሕጉስ ባህርያታን ኣብ ዝኾነ ቦታ ተባሃጊ ነበረ። ዋላ እኳ ከቢድ እዋናት ተሕሊፋ እንተነበረት ላቫንያ ግን ሕጉስትን ተስፋ ዝመልኣን ኮይና ብምጽናሕ ኣብ ዝኸደት ተሓጎስ ትዘርእ ነበረት። ላቫንያ ምስ ወዲ 31 ዓመት ሄንሪ ታይለር ኣብ ፍቕራዊ ርክብ ነበረት። ሄንሪ ገመናዊ መዝገብ ዘለዎ እዩ ነይሩ፣ ግን ላቫንያ ቤት ተጻዋትነቱ ተፍቅሮ ነበረት። ስለዚ ፍቕራዊ ርክቦም ብኣካላዊ ርክብ ጥራሕ ተጀሚሩ። ኣብ ሓደ ገዛውቲ ስለ ዝነበሩ መብዛሕትኡ እዋን ኣብቲ ሓንቲ ቦታ ንጾታዊ ርክብ ጥራሕ ይራኸቡ ነበሩ። ግዜ እንዳወሰኸ ኸይድን ከሎ ግን ዘይተጸበይዎ ነገር ተፈጥረ። እቲ ከም በዋዛ ዝተጀመረ ናይ ህጹጽ ርክብ ናብ ዝዓበየን ዝዓመቐን ትርጉም ዘለዎ ፍቕራዊ ርክብ ተቐየረ። ካብቲ ናይ ኣካል ስሕበት ወጻኢ ኣብ መንጎም ዝዓመቐ ምትእስሳር ብምፍጣር ካብ መደቀሲ ክፍሎም ዝሓልፍ ድልዱል ፍቕሪ መስረቱ። ናይ ፍቕሪ ታሪኾም ናብ ጫፍ ዝበጽሐም ናብ ላስ ቬጋስ ብዝገበርዎ ዘይተመደበ ጉዕዞ እዩ ነይሩ። ኣብኡ ድማ ብፈተውቶም ተኸይቦም ኣብ ዝተኻየደ ናይ ህጹጽ ስነ ስርዓት ክምርዓው ወሰኑ። ብሓጎስን ብሰሓቕን ተሰንዮም መጽዋዕታት ተለዋወጡ። ሓጎሶም ድማ ብዘይቁጸር ስእልታትን ቪድዮታትን ተቐድሐ። ሕጂ ካብቲ ናይ ላስ ቬጋስ ጉዕዞኦም ድሕሪ ምምላሶም ናብ ሓዳር ህይወት ጉዕዞኦም ጀመሩ። ብተሓጓስን ሓድሽ ቅርበትን እንዳተሓጎሱ እንተኾነ ግን ኣብ ድሕሪ ፍሽኽታን ናይ ማሕበራዊ ሚድያ ጽሑፋትን ጸልማት ሓቂ ክወጽእ ጀመረ። ኣብ ቅድሚ ህዝቢ ሕጉሳት መሲሎም ክረአዩ ከለዉ ኣብ ርክቦም ዘይምስማዕ ክረአ ጀመረ። እቲ ሓደ እዋን ከም ናይ ሕልሚ ፍቕሪ ዝመስል ነይሩ። ብህጹጽ ናብ ናይ በኣስን ቂምን ሕማቕ ሕልምን ድማ ተቐየረ። ኣብ ሓደ ዘስንብድ ናይ ፌስቡክ ቪድዮ ማለት እውን ፌስቡክ ላይቭ ሄንሪ ብዛዕባ ናይ ቁጣዕ ምቁጽጻር ጸገሙን ናይ ቀደም ገበናዊ መዝገቡን ብጋህዲ ክዛረብ ጀመረ። ናብ ማእሰርቲ ብምምላሱ ከም ዘይግደስን ዘጥፍኦ ነገር ከም ዘይብሉን ክዛረብን ከሎ ተሰምዐ። እቲ ቪድዮ ክዝርጋሕ ከሎ ንሰበይቱ ተመርዒ ነበረ፣ ግን ከዓ ንዓ ከም ዘጥፍኣ ገይሩ ኣይዛረብን ነይሩ። እንታይ ደኣ ናይ ሓደ ካብ ዕርኽቲ ሰበይቱ ርእሳ ፈጊኡ ሓዊ ክእጉደላ ከም ዝኽእል ዘሰንብድ ነገር ክዛረብ ጀመረ። እዚ ድማ ኣብ ኮሌጅ ንዝነበረ ዓርኩ ብዝተለዓለ ቅንእ መንፈሲ ነይሩ። እቲ ናይ ሄንሪ ዘሰንብድ ተግባር ብጣዕሚ ዘስክሕ ናይ ቁጣዕ ባህሪ ከም ዘለዎን ዘይንገር ፍጹም ናይ ሓደጋ ተግባራት ክገብር ከም ዝኽእል ንርአየ። እዚ ናብቲ ጸልማትን ሓደገኛነት ተሓሳስቡን ዝተገብረ ተዘክሮ እዩ ነይሩ። ናቶም ተዓዘብቲ ዘሰንብድ ኮይኑ ኣብ ከባቢኡ ንዘለዉ ሰባት ዘለዎ ሓደጋ ምልክት ዘርኢ ነይሩ። ኣብ ድሕሪ ዝተዓጽወ ማዕጾ ናይ ፍቕሪ ታሪኾም ናብ ሕማቕ ምዕራፍ ተቐየረ። እቲ ክራኸቡን ከለዉ ዝነበረ ባእሲ ናብ ሓደገኛ ዓመፅ ብምዕባዩ ክልቲኦም ኣብ ሓደገኛ ነገር ተሸመሙ። ብዝሕዝን መገዲ እዚ ብጌጋ ዝተጀመረ ፍቕራዊ ርክብ ብምሉእ ነቲ ሕብረተሰብ ዘሰንበደ ናይ ጭካነ ተግባር ተቐየረ። ኣብ 16 ሚያዝያ 2021 ሰዓት 1:40 ናይ ንጉህ ኣቢሉ ሓደ ዘሰንብድ ነገር ተፈጥረ። ሄንሪ ታይለር ብቁጣዕን ዕብዳንን ተዋሒጡ እዩ። ንላቫንያ ነዳዲ ኺዒውላ ብጭካነ ድማ ከም ዲያብሎስ ሓዊ ኣጎደላ። እቲ ሓዊ ክበልዓን ከሎ ዝተሰማዐ ስቓይ ሙሕሰብዎም። ላቫንያ እቲ ዝቃጸል ዝነበረ ክዳውንታ ኣውፂኣ ደርበየቶ። ነቲ ሓዊ ንምጥፋእ ድማ ናብ ባኞ ወይ ድማ ናብ ሻወር ዘይለኣተወት። ነቲ ሓዊ ጥፊኣ ምስ ወደት ኣብቲ 1458 ሳውዝ ሆክስ ኣቬኑ ናብ ዘሎ ናይ መከላኸሊ ሓዊ ጣብያ ክሳብ ትበጽሕ ንኽልተ ብሎክ ዝኣክል ኣብ ጎደናታት ጐየት። ኣብኡ ኮይና ማዕጾ እንዳሃረመት ካብቶም ኣብ ውሽጢ ዝነበሩ ሰራሕተኛታት መከላኸሊ ሓዊ ሓገዝ ለመነት። ካብቲ ዝወረዳ ዘሰንብድ መከራ ንምድሓን ኣብ ናይ ሞትን ህይወትን ህጹጽ ቃልሲ ነበረት። እቲ ማዕጾ እንዳሃረመትን ከላ ዝነበረ መስካሕክሕ ነገር ሙሕሰብዎም። ኣካላ ብሓዊ ተበላሽ እዩ። ኣእምሮኣ ድማ ብፍርሕን ስቓይን ተዋሒጡ ነበረ።
እቶም ንተዛሓተት ተሓገዝ ዝመላለሱ ሰራሕተኛታት መከላኸሊ ሓዊ ንዘለኣለም ዘይርስዕዎ ዘሰንብድ ትርኢት እዮም ሪኦም ካብ 700 ውላዕሊ ኣካላ ብኻልኣይን ሳልሳይን ደረጃ ዝተቓጸለት ጓል ኣንስተይቲ ህይወታ ኣብ መንጎ ሞትን ህይወትን ተንጠልጢላ ነበረት ላቨንያ ንሰራሕተኛታት መከላኸሊ ሓዊ ዝተዛረበቶ ቃላት ዘሰንብድ ነበረ ሰብኣይ ክቐትላ ከም ዝደለየን ቅድሚ ነዊሕ እዋን ክተሓድጎ ከም ዝነበራ ትፈልጥ ከም ዝነበረት ተዛረበት ከምኡውን ንሰራሕተኛታት መከላኸሊ ሓዊ ክትመት ምዃናን ዘይምዃናን ሕቶ ቀረበትሎም ቆርበታ ኣብ ልዕሊ ጽፋር ኢዳ ከም ዝመኸኸ ጸጉር ርእሳ ድማ ምስ ስጋ እንዳተጣበቐ ይርእይዎ ነበሩ ብምሉእ ጻዕሮምን ብዝተገበረላ ሕክምናዊ ሓገዝን ቁሩብ ዝሓሻ ይመስል ነበረ ላቨንያ ካብቲ ዝወረዳ መጉዳእቲ ዝተልዓለ ድሕሪ ሓደ ወርሒ ማለት እውን 21 ጉንበት ኣብ ዩኒቨርሲቲ ቺካጎ ሜዲካል ሴንተር ሕክምናዊ ናይ ቆርበት መተካእታ ምስ ተገብረላ እዩ ህይወቱ ሓሊፉ ሄንሪ ታይለር ባዕሉ ንፖሊስ ኢዱ ዝሃበ እንትኸውን ኣብቲ ቪድዮ ብዝተቐድሐ እምነቱ ነዘስካሕክ ሕገወኑ ብጭካን ኣመነም ንላቨንያ ሓዊ ኸቃጽላን ከሎ እንታይ ይገብር ከም ዝነበረ ብጽቡቕ ይፈልጥ ከም ዝነበረ ገለጸም ካብኡ ሓሊፉ ድማ ድሕሪ እቲ ፍጻመ ንስድራ ብቴሌፎን ደው ኢሉ ነዘስካሕክ ተግባር ኣመነሎ ምስ ሰበይቱ ክስካብ ክንደይ ናይ ቀረባ ከም ዝነበረ እውን ብዙሕ እዋን ደጋጊሙ ተዛረበ ዲያብሎሳዊ ስራሕ ብምስራሕ ሓዊ ኣጉይዱ ከም ዝረኣያ ገለጸ ኣካላ ብሓዊ ተዋሒጡ ነበረ ነዳዱ ምስ ከዓወላ ናይ ሄንሪ ታይለር ተግባራት ናይ ሓደ ዘፍቀረ ሰብኣይ ዘይኮነስ ናይ ሓደ ሕሱም ጨካኒ ነይሩ ኣብ ልዕሊ ሰበይቱ ዘይሕሰብ ስቃይን መከራን ወረደ ንሰበይቱ ብምቕታል ተፈሪድዎ ሕጂ ኣብ ቤት ማእሰርቲ ይርከብ ግን እቲ ዝገበሮ ዘይሓዊ መጉዳእቲ ብዝኾነ ዓይነት መቕፅዓት ክትካእ ኣይኽእልን እዩ እታ ብኸንቱ ዝሓለፈት ህይወት እውን ክመልሳ ኣይክእልን እዩ እቲ ሕብረተሰብ ብዛዕባ እቲ ዘሕዝን ሞት ላቫንያ ጋርነር ብዘስንብድ ፍርሓት እንዳተዋሓጠን ከሎ ታሪኽ ኣብ ዝሰምዐ ኩሉ ሰብ ሓደ ሕቶ ይንጸባረቕ ኣብ ውሽጢ ናይ ሓዳር ህይወት እቲ ናይ ፍቕርን እምነትን ቦታ ክኾን ዝነበሮ ከመይ እዩ ከም ዝኣመሰለ ዘሰንብድ ናይ ዓመፅ ተግባር ክኸውን ክኢሉ እንተኾነ ግን ኣብ ውሽጢ ልቢ ወዲ ሰብ ዘሎ ጸልማት ሓደ እዋን እቲ ዝቐረበ እምነት እኳ ክበሃተን ይኽእል እዩ ኣብ ድሕሪኡ ድማ ስቃይን ሓዘንን ጥራይ ሓድግ ንፈተውታን ስድራ ላቨንያ ጽንዓት እንዳተመነና መደብና ክንዛዝም እቲ ዝወረዳ ነገር ዘይግባእ ነይሩ توات ቤተሰብ ክስካብ መወዳእታ ዝመደምሳይ ስለ ዝነበርኩም ካብ ልበይ ከምስግነኩም ይደሊ ኣብዚ ቅጽል መደብ ብኻልእ ቪድዮ ክስካብ ንራኸብ ኣብዛ ዘለኹም ሰላም ኩሉለይ